ሰላም፣ ከመይ ጽንሑ ክቡራት ተኸታተልትና? ንሰዓት ዝሓረናዮም ሓደሽቲ ዜናታት ሒዝና መጺና ኣለና። እዋናዊ ዝኾኑ ዜናታትና ብእዋኑ ንኽበጽሕኩም ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ፣ ሼር፣ ላይክ ብምግባር እውን ከተተባብዑና ብኽብሪ ንዕድም። ብልጽግና ኣብ ልዕሊ ህዝቢ ትግራይ ቁልዕ ኣዋጅ ምእዋጁ፣ ትግራይ ስርሒት ቻይና ዝኾነ ቴክኖሎጂ ምርካባ፣ ወልቃይት ዝተጀመረ ውግእ ዝምልከት ዝወፀ ሰበር ዜና፣ ዕፁብ ኣኼባ ህወሓትን ዝተዋሃቦ ውሳነን፣ ኣብ መቐለ ዝተፈተነ መጥቃዕቲ ብልጽግና፣ ኣሜሪካ ኣብ ልዕሊ ህወሓት ዝሓሰበቶ ሓደገኛ ስጉምቲ፣ ህልቂት ተመዛባላይ ትግራይ ኣብ ናይ ስደተኛ ካምፕታት፣ ኣብ ደቡብ ትግራይ ዝተዓገተት ሓይልን ዝተዋሃቦ ትእዛዝን። ክቡራትን ክቡራትናን፣ ናይዚኦምን ናይ ካልኦት ብርክት ዝበሉ ምዕባለታትን ክነካፍለኩም ኢና። ክትከታተሉና ብኽብሪ ንዕድመኩም። ሰራዊት ብልጽግና ኣብ ሰራዊት ትግራይ ከም ዝተዓገተ ተሓቢሩ። ካብ ፍልፍላትና ዝተረኽበ ሓበሬታ ከም ዝገለጾ፣ ናብ ደቡብ ትግራይ ጽጋዕ ዝነበረ ሰራዊት ብልጽግና ብሃንደበት ኣብ ሙሉእ ከበባ ሰራዊት ትግራይ ከም ዝኣተወን መህደሚ ከም ዝሰኣነን ተገሊጹ። በዚ ዝተዓገተ ሰራዊት ልዕሊ 1500 ከም ዝኾነ ዝገለጹ ፍልፍላትና፣ ንጀነራል ብርሃኑ ጁላ ደዊሉ ሓገዝ ክልእኸሉ እኳ እንተሓተተ፣ እቲ ኩነታት ከቢድ ከም ዝኾነ መልሲ ከም ዝሃቦ ዝተረኽበ ሓበሬታ የርድእ። እቲ ተዓጊቱ ዘሎ ሰራዊት ብቕልጡፍ ኢዱ ንኽህብ ዝተነገረ እንትኸውን፣ ዛጊድ ግን ኢዱ ከም ዘይሃበን ኣብ መንጎ መራሕቲ ብልጽግናን መራሕቲ ህወሓትን ድርድር ንኽካየድ ይጽበ ከም ዘሎን ጸብጻባትና የመላኽቱ። ተመዛባላይ ትግራይ ብበዝሒ ይመውት ከም ዘሎ ተሓቢሩ። ህወሓት ተመዛባላይ ክረምቲ እንተይኣተወ ናብ መረበቱ ክምለስ እዩ እናበለት እኳ እንተጸንሐት፣ ተመዛባላይ ግን ኣብ ኬንዳ ኮይኑ ይመውት ከም ዘሎ ዝተረኽበ ሓበሬታ የርድእ። ኣብ ምዕራብ ዝርከቡ ወረርቲ ሓይልታት ብወገኖም፣ ህወሓት ናብ ሑመራ ክትኣቱ እያ ብዝብል ስግኣት መሬት ምዕራብ ትግራይ እንተየልምዕዎ እኳ እንተጸንሑ፣ ሕዚ ግን ካብ ኣብይ ኣሕመድ ዝተዋህቦም ድጋፍን ኣፍልጦን ስዒቡ ምልማዕ ከም ዝጀመሩ ተሓቢሩ። ነዚ ስዒቡ ህወሓት ህዝባ ተድሕነሉ ግዜ ክሓጽር ከም ዝግባእን ቆራጽ ውሳነ ክተመሓላልፍ ከም ዝግባእን እናተገለጸ ይርከብ። መራሕቲ ህወሓት ኣብ ዕፁብ ኣኼባ ይመኽሩ ከም ዘለዉ ተሓቢሩ። ካብቲ ኣኼባ ዝተረኽበ ሓበሬታ ከም ዝገለጾ፣ ጉዳይ ምዕራብ ትግራይን ጉዳይ ተመዛበልትን እቲ ዋና ኣጀንዳ ከም ዝኾነ ተፈሊጡ። ህወሓት ኣብ ጉዳይ ምዕራብ ትግራይ ብዙሓት ኣኼባታት ተካይድ ከም ዝጸንሐት ዝፍለጥ እኳ እንተኾነ፣ ሕዚ ግን ከም ዝፍለን ሑመራ ነጻ ንምውጻእ ዝዓለመ ከም ዝኾነን ካብ ምሽጥራዊ ፍልፍላትና ዝተረኽበ ሓበሬታ የረድእ። ሓደ ሓደ ፍልፍላት ከም ዝሕብርዎ፣ መራሕቲ ህወሓት ኣብ ምዕራብ ትግራይ ዛጊድ ስጉምቲ ዘይምውሳዶም ካብ ኣሜሪካን መሻርኽታን ዝቐርብ ዘሎ መጠንቀቕታ ክኸውን ከም ዝኽእል ይገልጹ። ይኹን እምበር፣ መራሕቲ ህወሓት ዘለዎም መማረጺ ክልተ ጥራሕ ከም ዝኾነ ፖለቲከኛ ጀዋር መሓመድ እውን ገሊጹ ኣሎ። ጀዋር መሓመድ ከም ዝገለጾ፣ መራሕቲ ህወሓት ዘለዎም መማረጺ ወይ ምስ ህዝቦም ኮይኖም ምቅላስ ወይ ድማ ንብልጽግና ኢዶም ምሃብ ከም ዝኾነ ሓቢሩ። ስርዓት ብልጽግና ኦሮሞ ዋና ዋና መራሕቲ ህወሓትን ዋና ዋና መራሕቲ ሰራዊት ትግራይን ከም ዝደለዮምን ምስ ብልጽግና ሰላም እንተዝፈጥሩ እውን ብሰላማዊ መንገዲ ንኽነብሩ ከም ዝፈቕደሎምን ተንተንቲ እናገለጹ ጸኒሖም እዮም። እዚ ዝኾነሉ ምኽንያት ድማ ብልጽግና ንመራሕቲ ትግራይ ኣዝዩ ስለ ዝፈርሖምን ኣብ ዝኾነ ይኹን ግዘ ካብ ስልጣነይ ክኣልዩኒ እዮም ኢሉ ስለ ዝሰግእን ከም ዝኾነ ይግለጽ። ስለዚ ድማ መራሕቲ ህወሓት ምስ ህዝቦም ኮይኖም ምቅላስን ህዝቦም ክድሕን ምግባርን ከም ዝኾነ ፍሉጣት ፖለቲከኛታት እናገለጹ ይርከቡ። መራሕቲ ኣሜሪካ ኣብ ልዕሊ መራሕቲ ህወሓት ክሳብ ኣሸበርቲ እዮም ዝብል ውሳነ ክመሓላለፍ ከም ዝኽእሉ ዝገለጹ ፍልፍላትና፣ ይኹን እምበር ፍትሓዊ ዓላማ ሒዙ ዝቃለስ ህዝቢ ከም ዝዕወት ገሊጾም ኣለዉ። ኣብ መቐለ ዝፈሸለ ኦፕሬሽን ከም ዝተኻየደ ተሓቢሩ። ካብ ምሽጥራዊ ፍልፍላትና ዝተረኽበ ሓበሬታ ከም ዝገለጾ፣ ልኡኻት ብልጽግና ኣብ ልዕሊ መራሕቲ ትግራይ መጥቃዕቲ ንምፍጻም ምድላዋቶም ምስ ወድኡን ስጉምቲ ናብ ምውሳድ ንኽሰጋገሩን ኣብ ትሕቲ ቁጽጽር ከም ዝወዓሉ ተሓቢሩ። እቶም ኣብ ትሕቲ ቁጽጽር ዝወዓሉ ተለኣኣኽቲ ምስ ሙሉእ መሳርሕታቶም ኣብ ትሕቲ ቁጽጽር ከም ዝወዓሉ ዝተረኽበ ሓበሬታ የርድእ። ሰራዊት ትግራይ ስርሒት ቻይና ዝኾነ ቴክኖሎጂ ከም ዝወነነ ተሓቢሩ። ካብ ፍልፍላት ዝተረኽበ ሓበሬታ ከም ዝገለጾ፣ ሰራዊት ትግራይ ስርሒት ቻይና ዝኾነ ድሮናትን ጸረ ድሮንን ከም ዝተረኽበ ተገሊጹ። እዚ መሳርሒ ሰራዊት ትግራይ ብቴክኖሎጂ ምስ ጎረባብቱ ማዕረ ከም ዝገብሮ ዝተረኽበ ሓበሬታ የረድእ። ሰራዊት ትግራይ ቅድም ኢሉ እውን ድሮንን ጸረ ድሮንን ዝወነነ እንትኸውን፣ ሕዚ ምስ ዝተረኸቦ ቴክኖሎጂ ተደሚሩ ኣብ ዘተኣማምን ብርኪ ከም ዘሎ ዝተረኽበ ሓበሬታ የመላኽት። ኣፍን እዝንን ብልጽግና ዝኾና ሚድያታት ሰራዊት ትግራይ ኣብ ወልቃይት መጥቃዕቲ ከም ዝጀመሩን እቲ ዝተፈርሐ ኣዕናዊ ጦርነት ብዙሕ ህይወት ይበልዕ ከም ዘሎን እናገለጻ ይርከባ። እተን ሚድያታት ወሲኸን ከም ዝገለጽኦ፣ ሰራዊት ትግራይ ብክልተ ኣንፈታት መጥቃዕቲ ከም ዝኸፈተን ብሜካናይዝድ ዝተሓገዘ ከም ዝኾነን ሓቢረን። ሰራዊት ኤርትራ እውን ወሳናይ ግደ ይጻወት ከም ዘሎ ዝገለጻ እተን ፍልፍላት፣ ሰራዊት ብልጽግና መሻርኽቱ ናብ ሑመራ ኣንፈት ይተኣኻኸቡ ከም ዘለዉ ተገሊጹ። ብኣብይ ኣሕመድ ዝምራሕ ስርዓት ብልጽግና ጎረሮ ትግራይ ዝኾነ ምዕራብ ትግራይ ተቖጻጺሩ ንምንባር ትልሚ ኣውፂኡ ክሰርሕ እኳ እንተጸንሐ፣ ኣብ ልዕሊ ህዝቢ ትግራይ ገበናት ጄኖሳይድ ንኽፍጽም ምጽንሑን ሕዚ ግን ተገዲዱ ንኽወጽእ ስራሓት ከም ዝተጀመረ ተሓቢሩ። ኣብዚ ጉዳይ ሓሳቦም ዝሃቡ ምሁራት ከም ዝገለጽዎ፣ ሰራዊት ብልጽግናን መሻርኽቱን ምዕራብ ትግራይ ካብ ምስርባት ካሊእ መማረፂ ከም ዘይብሎም ሓቢሮም። እቶም ምሁራት ወሲኾም ከም ዝገለፅዎ ኣብ ምዕራብ ትግራይ ዘሎ ወራሪ ሓይሊ ናይ ምውጋእ ሞራል ዘይብሉ ምዃኑን ብኣንፃሩ ድማ ሰራዊት ትግራይ ኣብ ልዑል ወነን ሕራነን ምህላውን ኦፕሬሽን ምዕራብ ትግራይ ብዙሕ ግዘ ክወስድ ከም ዘይኽእል ተገሊፁ። ትግራይን ኤርትራን ሓደ ዝገብር ወተሃደራዊ ኮማንዶ ምህላው ዝገልጽ ሓበሬታ ብሄራዊ ድሕነት ኢትዮጵያን መግለጺ ምክትል ፕሬዚዳንት ትግራይን ዝምልከት ሓድሽ ዜና ተሰሚዑ። ድሕነት ህዝቢ ትግራይ ንምውሓስ ዝወፀ ኣዋጅ ናብ ባይታ ወሪዱ ግድን ተግባራውነቱ ክረጋገጽ እዩ ክብል ምክትል ፕሬዚዳንት ትግራይ ኣይተ ኣማኑኤል ኣሰፋ ሓቢሩ። ምክትል ፕሬዚዳንት ሓላፊ ቢሮ ፍትሕን ትግራይ ኣይተ ኣማኑኤል ኣሰፋ ነዚ ዝገለጹ ብኣዳላውነት ኮሚሽን ሓርበኛታት ትግራይ ኣብ ዝተገበረ ሓገዝ ካብ ስድራ ስውኣት ንዝተለዓለሎም ሕቶታት እንትምልሱ እዩ ክብል ገሊጹ። በብከባቢኦም ክብሮም ዝተንክፉ፣ ሞራሎምን ስነ ልቦናኦምን ዝጎድኡ፣ ቃልስን መስዋእትን ደቆም ዘራኽሱ፣ ሰብኣውን ዲሞክራሲያውን መሰሎም ዝግህሱ በደላት ይበጽሖም ከም ዘሎ ኣብቲ መድረኽ ገሊጾም። ሞራላዊ ክብሪ ስድራ ስውእ ተጋዳላይ ሓርበኛ ጉዱእ ዘይሕለወሉ ደንቢ ወፂኡ ክትግበር ዝበጽሖም ዘሎ ጸገም ናይ ምምሕዳርን ኣፈጻጽማ ፍትሓዊ ተጠቃምነትን ብእዋኑ ክእረም ሓቲቶም። ምክትል ፕሬዚዳንት ሓላፊ ቢሮ ፍትሕን ትግራይን ኣይተ ኣማኑኤል ኣሰፋ ብወገኖም ማሕበረ ኢኮኖሚያዊ ተጠቃምነትን ክብሪ ስድራ ስውኣት ክረጋገጽ መምርሒ ኣውፂእኻ ዝሓሸ ስራሕ ከም ዝስራሕ እውን ገሊጾም። ኣብዚ ሕዚ እዋን ህዝቢ ትግራይ ብቃልሱ ክናሳሕ ክጠዓስ ተስፋ ቆሪጹ ርእሱ ከድንን ዘግብሩ ስራሕትን ፕሮፓጋንዳን ብስፍሓት ይረአ ከም ዘሎ ብምምልኻት ብመስዋእቲ ጀጋኑ ዝደሓኑ ግን ድማ ንመስዋእቲ ጀጋኑ ዝኸሓዱ ዕላማ ጸላእቲ ዘፈጸሙ ኣካላት ብቐንዱ ተዋሳእቲ እዩ ኢሎም። ጸላእቲ ህዝቢ ትግራይ ናይ ምጽናት ዕላማኦም ኣይከለሱን ዝበሉ ኣይተ ኣማኑኤል ኣሰፋ ፍትሓዊ፣ ሕጋውን ህዝባውን ዕላማ ስለ ዝተሓንገጥና በብደረጃኡ ዘጋጥመና ጸገማት ደረጃ ብደረጃ ፈቲሕና ክንዕወት ኢና ኢሎም። መሬትና ጎቢጡ ህዝብና ወሪሩ ከጥፍአና ምስ ዝሰርሕ ሓይሊ ስርዓት ብልጽግና ተሰሊፎም ኣብ ሸቐጥ ፖለቲካ ተዋፊሮም ሕልናኦም ሸይጦም ዓዶምን ህዝቦምን ኣሕሊፎም ዝህቡ ተጋሩ ብታሪኽ ተሓተቲ ስለ ዝኾኑ ጽባሕ ከሕፍሮም እዩ ኢሎም። ስውኣትና ዝተሰውእሉ ዕላማ ከየራኽስን ዝወደቕሉ ሓደራ ሽቶ ክወቅዕ፣ ስድራ ስውኣት ሞራሎም ከይከሃስ ክፍተታት ንምእራም ከም ዝስራሕ ብምምልኻት መሰሎም ከኽብሩ፣ ሞራሎም ክሕልዉ፣ ክደጋገፉ ውዳበ ስድራ ስውእ ከም ዘድሊ ተገሊጹ። ልዕልነት ሕጊ ክኽበር ኣለዎ ዝበሉ ኣይተ ኣማኑኤል ኣሰፋ ቃልሲ ዘመራስሑ ሰባት ስርዓት ንምትሓዝ ዝተጠሓሰ ሕጊ ንምእራም፣ ዘይተረጋገጸ ፍትሒ ንምርግጋጽ ከም ዝስራሕ ገሊጾም። ህላወን ድሕነትን ህዝቢ ትግራይ ንምውሓስ ዝወፀ ኣዋጅ ንዘጋጠመ ዘይንቡር ኩነታት ዝምጥን ምላሽ ንምሃብ ዘኽእል ሕጊ ብምዃኑ ምስ ዝተፈላለዩ ኣካላት ብምዝርራብ ናብ ባይታ ወሪዱ ተግባራውነቱ ከም ዘረጋግፅ ኣመላኺቶም። ብሽም ዲሞክራሲ ዓድን ትካላትን ክተፍርስ፣ ሰብኣውን ዲሞክራሲያውን መሰል ሰባት ክትግህስ ኣይግባእን ብምባል እቲ ኣዋጅ ስርዓት ዘኽብር፣ ኩሉ ሰብ ብሄራዊ ግቡኡ ብማዕረ ዝፍፀመሉ ሃለዋት ዘቐፅል ሕጊ ብምዃኑ እቶም ምክትል ፕሬዚዳንት ኣረዲኦም። ኣንፀላሊና ዘሎ ብሄራዊ ሓደጋ ህልውና ብምሕፀንታ ክኽበር፣ ሰላም ብልመና ክርከብ ኣይከኣልን ብምባል 3 ዓመት ሙሉእ መስርሕ ሰላም ዘይምፍራስ ብትዕግስትን ተግባራውነት ውዕሊ ፕሪቶርያ ዋላ እኳ እንተፀበና፣ መንግስቲ ፌዴራል ግን ንምስራሕ ሰላም ድልየትን ቅሩብነትን ስለ ዘይብሉ ተቓሊስካ ካብ ምድሓን ወፃኢ ካልእ መዋፅኦ የብልናን ኢሎም። ኣብ መሬትና ዘጋጥሙ ሓላፍ ዘላፋት ስርዓት ብምእራም ብሄራዊ ሓድነትና ሓሊና ውዳበና ኣስጢምና ሕጋውን ፍትሓውን ዕላማን ዘይብሉ ፀላኢ ተቓሊስካ ምዕዋት መዋፅኦ መንገዲ ህዝቢ ትግራይ ምዃኑ ኣስሚሮምሉ። ትግራይን ኤርትራን ሓደ ዝገብር ወተሃደራዊ ኮማንዶ ኣሎ ክብል ናይ ብልጽግና ድሕነት ኣካል ገሊጹ። ናይ ብልጽግና ናይ ድሕነት ኣካል ሎሚ ቅድሚ ፓርላማ ኢትዮጵያ ምጅማሩ ኣቃሊሕዎ ኣብ ዝተባህለሉ ሓበሬታ ከም ዘመላኸቶ ድማ ቅድሚ ሕዚ ንሰራዊት ኢትዮጵያን ኤርትራን ዝመከተ ሓይሊ ትግራይ ዝመርሖ ዝነበረ ሰንትራል ኮማንድ ዝተባህለ ማእኸላይ መእዘዚ ሰራዊት ዝመሳሰሉ ሎሚ እውን ተመስሪቱ ከም ዘሎ ናይ ኢትዮጵያ ናይ ድሕነት ቢሮ ገሊጹ ኣሎ። እዚ ናይ ድሕነት ቢሮ ሎሚ ኣብ ዘውፅኦ ሓበሬታ ድማ ላዕለዎት መራሕቲ ትግራይን ኤርትራን ወተሃደራዊ ፖለቲካውን መራሕቲ ዘካተተ ሰንትራል ኮማንድ ተመስሪቱ ኣሎ ክብል ገሊጹ እዩ። እዚ ሰንትራል ኮማንድ ብዋናነት ንትግራይ ሒዙ ናይ ውሽጢ ሓይልታት ወዲቡ መንግስቲ ኢትዮጵያ ንምቕያር እዩ ዕላምኡ ክብል እቲ ዘውፅኦ መረዳእታ የረድእ። ይኹን እምበር ብዙሓት ተንተንቲ ከም ዝሓበርዎ እዚ ናይ ኢትዮጵያ ቢሮ ድሕነት ኣውፂኡ ዝተባህለ ሓበሬታ ምናልባት መራሕቲ ትግራይ ተሓተቲ ንምግባር ጥራሕ ዝወፀ ናይ ሓሶት ውንጀላ ክኸውን ከም ዝኽእል ገሊፆም ኣለዉ። ክቡራት ተኸታተልቲ፣ ነዚ ሰዓት ዝሓዝናዮም ዜናታትና እዚኦም ይመስሉ ነይሮም። ቻነልና ሳብስክራይብ ምግባር ከይትርስዑ። ምክትታልኩም ነመስግን። ሰላም።